ስለምንታይና ደቅ ዓዶም ንቅዱሳን ኮይና መጀመሪያ ደቅ ዓዶም ንቅዱሳን ዝሆናሉ ምክንያት ሓንቲ ዓይነት ጽድቂ ሓንቲ ዓይነት እምነት ሓንቲ ዓይነት ቅድስና ሓንቲ ዓይነት ምስ ሐዋርያት ምስቶም ነቢያት ሓንቲ ዓይነት ኢና ተቀቢልና ሓንቲ ዓይነት ፍልል የብሉን ንሕና ዝኣመናዮ እምነትን እቶም ሐዋርያት ዝኣመንዎ እምነትን ሓደ ዓይነት እዩ ምክንያቱ ቀዳማይ ጴጥሮስ ምዕራፍ 1 ንስኻትኩም በኃይል አምላኽን በእምነት እዩ እታ እምነትን እታ ኃይል አምላኽን ሲ እቶም ነቢያትን ሐዋርያትን ዝተቀበሉዋ እምነትን ኃይል አምላኽን ምዛ ንሕና ተቀቢልና ዘለና ሓንቲ ዓይነት እዩ ሓደ ዓይነት ኢና ተቀቢልና ስለዚ ስድራ ቤት ዝገብረና ወይ ድማ አባላት ናይቲ ስድራ ዝገብረና ደም ኢየሱስ ክርስቶስ ኢልና ኣለና ቃል አምላኽ ኢልና ኣለና እምነት ኢልና ኣለና ኃይል እግዚአብሔር ኢልና ኣለና ኩሉ እቲ ኣብዚ እንነብሮ ኣብዚ እንገብሮ ኩሉ ምስም ሐዋርያት ሓደ ማለት እዩ ሓደ ዓይነት መንፈስ ይደለና ሓደ ዓይነት አገልግሎት ይዘለና ሓደ ዓይነት እዩ እቲ ናትና ምቅባልን ዘይምቅባልን ክፈራለ ይኽእል ግን ሓደ ዓይነት እዩ ደቂ ዓዶም ዝገብረና ንሱ ወዲ ዓዲ እንተኮይና ሓደ ሰብ መሰል ኣለዎ ሓቂ ወዲ ዓዲ ተኮይኑሲ መሰል ኣለዎ ናይ ምንታይ መሰል ኣለዎ ወዲ ዓዲ ዜጋ እያ ዜጋ እንድሕር ኮይኑ ኩሉ ኣብታ ሃገር ዝተዋህበ መሰላት ብሙሉ ይምልከቶ እዩ ንሕና ስድራ ቤት አምላኽ እንተዳ ኮይና ደቂ ዓዶም ንቅዱሳን እንተ ኮይና ብዋጋ ኢየሱስ ክርስቶስ ተዳ ተገዚና ነዞም ሐዋርያት ዝምልከቶም ንዓና ይምልከተና እዩ ነቶም ቅዱሳን ዝምልከቶም ንዓና ይምልከተና እዩ ማለት እዩ ምክንያቱ እግዚአብሔር ዝኸፈለልና ዋጋ እግዚአብሔር ዝሃበና መሰል ኩሉ እንታይ እዩ ሓደ ዓይነት መሰል እዩ ብዋጋ ዝተዓደገ መሰል ኣለና እዚ መሰልና እዚ ስጋዊ ኣይኮነን ናይ ምድሪ ኣይኮነን ናይ ዘለዓለም እዩ ኩሉ ግዜ ሕውነት ዘለዎ ኣብ ናሕድሕድና ምርኻብ ዘለዎ ቅድስና ዘለዎ ንክርስቶስ ዘማእኸለ ዝምድና ይዘለና ማለት እዩ እቲ ናትና ዝምድና ሲ ምድራዊ ስጋዊ ኣይኮነን ስለዚ ካብቶም ኣብ ዓለም ዘለው ወይ ካብቶም ብስጋ ዝኾኑ ሰባት ንዓና ሕልፍ ዝበለ ሓልዮት ኣብ መንጎና ክህሉ ይግባእ ሕልፍ ዝበለ ፍቅሪ ኣብ መንጎና ክህሉ ይግባእ ሕልፍ ዝበለ ሓልዮት ንቅዱሳን ከነርኢ ኣለና ፍልይ ዝበለ ፍቅሪ ንቅዱሳን ከነርኢ ኣለና ፈቲና ጸሊና ማለት እዩ መጽሐፍ ቅዱስ ዝእዝዘና ትእዛዝ እዩ እንተዳ ከምኡ ኮይኑ ካብ ምስ ኣመንቲ እንተዳ ምስ ኣመንቲ ዝሓየለ ዝበለጸ ፍቅሪ ሃሊኩም ጸገም ኣሎ ኣነ ከምኡ እንድሕር ኣልኒ ጸገም ኣለኒ ካብዞም ኣብዚ ዘለኹም ንላዕሊ ንኻልኦት ድሕር ቀርብ ኮይነ ሽግር ኣለኒ መጽሐፍ ቅዱስ ዝምህሮ እንታይ እዩ ካብ ኣማኒ ናብ ኣማኒ ዝበለጸ ፍቅሪ ዳ እምበር ካብ ኣማኒ ምስካል ኣብ ደገ ዘሎ ዝበለጸ ፍቅሪ ክህልወና ኣይምህርኒ ፍቅሪ ቅድም ንሕዋት ይዝብል ብድሕሪኻ ንመን ንኻልእ ሰብ ንኹሉ ሰብ ዝያዳ እቲ ኣማኒ እንተደኣ ንኻልኦት ብስጋ ዝኾኑ ቀረባኻ ተሓልሃሊኻ ሽግር ኣለካ ዝያዳ መጀመርያ ንመን እዩ ስድራ ቤት ኣምላኽ ንሕና ስድራ ቤት ኣምላኽ ኢና ንብል ኣለና ስድራ ቤት ኣምላኽ ብዋጋ ኢየሱስ ክርስቶስ ዝተኸፍለ ብመስቀል ዝተኸፍለ ካብ ሃለወና ካብቲ ብስጋ ብሓውኻ ዝኾነ ንላዕሊ ነዞም ኣብዚ ዘለዉ ኣሕዋትካ ተፍክር ኣለካ ቃል ኣምላኽ ኣብ ሓደ ጥቕሲ እንታይ ኢሉ ነዚ ጥቕሲ ዝድግፈልና ኣብ ገላትያ ምዕራፍ 6 እንታይ ኢሉ ገላትያ ምዕራፍ 6 ጥቕሲ 10 እምበኣርሲ ግዜ ቆሎና ሕጂ ዕድል ሂብና ኣሎ ኣምላኽ ናይ ዝሓለፈ ግደፍዎ ሕጂ ግን እንታይ ኣለና ግዜ እንከሎና ሕጂ ማለት ካብ ሎም መዓልቲ ንኹሉ ሰብ ኢሉ መጀመርያ ምናዳ ኸኣይ ምናዳ ብፍሉይ ብዝበለጸ ብዝለዓለ ብዝሓሸ ብዝጸበቐ ማለት እዩ ምናዳ ክብል ከሎ ልዕልቲ ንኹሉ ሰብ እትገብሮ ንመን ግበር ብላ ኣሎ ነቶም ኣመንቲ ስድራ ቤት ሰናይ ንግበር እዩ ዝበለጸ ነገር እግዚአብሔር ዕድል ሂብና ዘሎ ንመን እዩ ነቶም ኣመንቲ ስድራ ቤት ንኣመንቲ ስድራ ቤት ፍሉይ ዋጋ ክንከፍል ይግበአና እዩ ልዕሊ መን ልዕልቲ ኩሉ ሰብ ልዕልቲ ኩሉ ሰብሲ ብፍሉይ ነቶም ኣመንቲ እዩ ሓለፋ ዘለዎ ፍልይ ዝበለ ዝጸበቐ
زبلت انت الان حواتنا نقبر ندلو وينا نتم امنتي غبور لو بيزبل كلام لا نتم امنتي سدرابي نتم غويتا زفلتو نتم مساخا نايدم متاسسار زلالماو متاسسار زلوهم سبات كبرلن فانت غار كو خون خيل زي سامعك كو خون خيل مساخا انصاركا كتملس كلها كو انصاركا زملس كون خيل بتاني تخبل مصحف قدس غنا ጸጋ እንተ ዘይህልዎهم ኢለ አይ ማዘዘና ዘኽእል ጸጋ ይብ እግዚአብሔር ቆሙ ግቦር ዝብለና ምክንያቱ እንዳይሉ ኢየሱስ ክርስቶስ ንዝፈትውኹም እንተ ፈተኾንሲ እንታይ አስፈልኩም ግን አንታይ ግቦር ነቶም ዝጸልኡኹም ነቶም ዝረግሙኹም ንጎኑ ወጪምሲ አንጻርካ ዝስለፉ አንጻርካ ዝዛረቡ ንጎኑ ተሲምሲ እንዚ ይድፋኻ እንዝኹን ዝብለካ ንዕኦም መርቁ ይብል ቃል እግዚአብሔር ንዕኦም አፍቁሪ ዝብል እግዚአብሔር ስለዚህ ፍልይ ብዝበለ ነገር አብ ስድራ ቤት እንከለና አብዛ ስድራ እንከለና ሐጅንት ያለው ማለት ነው ብዙ አይነት ባህሪ ይበል ብዙ አይነት ባህሪ ማለቱ አብገዛሁም ገሊዮም ደዛረው በቃ ወላ ጥዊ ካየም ደዛረው በቃ ገሊዮም ለዋሃት በቃ ንዓም ዝገበተ በቃ ሁሉ ጊዜ ደዘው ገሊዮም ተረርቲ ገሊዮም ጾግሮም ጠወም ዝኸዱ ይቻላል ኩላትና ግን አንታይና ይحواتنا حدينا أبزر لنا حبتنا كلنا سي مناتنا بحر لنا مناتنا كايدا لنا مناتنا استفالا لي نغير لنا ولكم انكم جن داي يقول قال እግዚአብሔር نعدكم داي يقولوا بلالو حلف بزبله تفاوض غيزي كلنا غيزي كلنا حج غيزي يبلنالو እግዚአብሔር غيزي كلكم يزبلنا ولا بزز مصاهم حساب كتبون كلهم انظاركم حساب بحرب الكوين بقى the point بقى افكروا المتحف ابزحلو يحلو ማለት ዝገበረ ይግበር ሲገድስ ኮሙ ኮሎ ሁሉ ጊዜ ሲ ነስኻቱ ቦተገብርሞ አንጻርካ ሲለሰው አለ ሀቂ ሁሉ ጊዜ ዝገበርካ ተገበርካ ዘይሩ ዶላ ዋና እንደ ሐገዝ ከያሲ አንጻሩ ዝገበርካ ደሞስለሰው አለ ግን ታይብላል መጽሐፍ ቅዱስ በዚያዳ is challenging ማለት ናይ ቻሌንጅ ድገበረን ቃል አምላክ ይዛረብልሎ አጀ አብዝኹን ካት ዛረከላህ ክንትንካ አለና ማለት ሰዋሃይ መሆን ቀሊል እዩ ወዲያ ምዝራብ ይመስል ግን አይኮና ነቲ ትነብሮ ቃልህ ዛረብልካ ማለት ክትነብሮ ሐላፍነት አለካ ማለት ነው ዛረከላህ አጂ ኮሙ ሆውን ሐላፍነት ዘለና አነ መጀመሪያ ለዚህ እግዚአብሔር ስድራቤት ይሆን ይልናል አብት ስድራቤት ዋጋ ኢየሱስ ክርስቶስ ዋጋ ደም ዋጋ ቃል እግዚአብሔር ዋጋ መስቀል ዋጋ እምነት ብዙ ነገር ካብ እግዚአብሔር መጥይሎ አብት ባህርና ስድራቤት አምላክ ግን እንታይ ባህርና ስድራቤት አምላክ እንታይ ስድራይ ዝብሎ እግዚአብሔር እንታይ አብ ከላይ ጴጥሮስ ምዕራፍ 1 ቃል እግዚአብሔር ብዙ ነገራት ይዛረብ ማለት እዩ ሓንቲ ካፕተን ዝብላ አብ ጥቅስ 7 ዘላ አብ ጥቅስ 7 ዘላ ባህሪ أفراد እግዚአብሔር ድማ مفقار حوات أفراد እግዚአብሔር مفقار حوات حجي أتي بيز نقرالو مجمريا تكل زلو ነገር ፍርሃት እግዚአብሔር ይብላሉ بدحريو مفقار حوات ይሉ بدحري አንተ ይብላሉ አትፈሪ ንحوات ድማ ውን ፍቅርን ሁሉ ሰብ እንዳበላይ ይቀጥል ማለት ነው ፍቅር አحوات አገዳሲ ከነፈቀር ይግበእና حدن زعبين تئزاز يلولو فمجمرا زنبمنا يتقسي أما تيوستايلنا له إذا زعبين تئزاز እግዚአብሔር زعززا انت እግዚአብሔር أملاكا بكل لبها بكل نفسها بكل حيلها أفكر رأي إذا خاليت نعات مسلخي نبتعيكا كم نفسها بتعي مني لو لحد توت سواي بتعيكا مني مسوالو مني لو مسلا غير يسوع كريستوس دقيم المسيح حدث حياوي سامراوي انتي زغبره حدا تغفيعو زودقه مسراي زاليو ملاي نجيرو ማለት بصاينا كلي ارزقنا قال እግዚአብሔር ታይብለናል بفولي بصايካ ምን ይብለካል ማለት እዩ حونا لذي فقر احوات التي فولي زغونه فقري امو امنت طراي كل زلو فقري فقر احوات نحنا از فقرزي نخالو زينبو فقري از فقرزي نبيننا اما اخلنا طراي كنغبرو زغبنا فقري از فقرزي انت يلولو فلادلفيا يلول حكي فلادلفيا انت مالتي فقري احوات فلادلفيا
ፊሊዮስ ማለት በትናይ ግሪክ ቃል ፊሊዮስ ማለት አሞንጎ ይዕሩፍ አሞንጎ ማሐዙት ወይ ድማ አሞንጎ ሕውነት ዝምድና መሕዝነት ገለገለ ዘሎ ፍቅሪ ክግለጽ ከሎ ፊሊዮስ ብሎ ሕጂ እዚ ፊሊዮስ ዝኾነ ፍቅሪ አሞንጎና ንሕና በኢየሱስ ክርስቶስ እናአምን ሰባት كهلو علو يزبلنا الوقت الجاي حنت نللينا نقرنا كله ناي متحف قدس تمرت انت يبلنا بمتى كلا ليكم يميلوا بفقركم انزل لي لمنتاي حدش نفساتنا بتكريستيان بي وصعود لمنتاي رجع وانسي منفس قدس حيلي يهبنا نعتق نقولمو ግን እቲ መንፈስ ቅዱስ ኣብዚ ማእከልና ጥራይ መንፈስ ቅዱስ ንምንታይ ዝወሃብ ንስራሕ መንፈስ ቅዱስ ንስራሕ ጥራይ ዝወሃብ ንኽትረስና ኣይኮነን ዝወሃብ መንፈስ ቅዱስ ሆ ንኽትብል ኣይኮነን ዝወሃብ መንፈስ ቅዱስ ተዋሂብካ እንተዳ ደይ ሰሪሕኻ ሓደሽ ነፍሳት ኣይሞትን እዮም እቲ ኻልኣይ ሓደሽ ነፍሳት ድመፅሉ ፍቕሪ ኣሕዋት እዩ ሓደሽ ነፍሳት በዚ ክልቲኡ ጥራይ ድመፁ ተዳ ሓይሊ ተዋሂብካ ሓይሊ ምስ ተዋሃብኩም እንታይ ኢሎም ኣብ ኩሉ ዳት كونن يهم يلو مسخاخري كونن ايتفورهون يهم يزبلهم زول حيل لكم يلو ام عرف 4 ግብረ ሐዋርያት እንታይ ይልሎ ዮሐንስን ጴጥሮስን ቤት መቅደስ ካቱን ከለው እንታይ ኮይኖም ሓደ ካብ መውላዱ ጀሚሮሲ ተሰንከለ ወይ ድማ ዘይንቃሳቀስ ዓራ ዝቕመጥ ሪም ዳሕራይ ንበካ ይብልናን ኢሎሞ እንታይ ኢሎሞ ብስም ኢየሱስ ክርስቶስ ግና ተስ ኢሎሞ ተስ ዳሕራይ ኣብ ጉባኤ እንጽየሞ እዞም ሰባት እዚኦም ሲ ስለምንታይ ከም ዝኸም ዝገበሩ ኣብ መጋባእያ ኮፍ ኣቢሎም ክሓትዎም ከለውስ እንታይ ኢሎም መሲልኩም እቶም ኣብቲ መጋባእያ ዝነበሩ ኩሎም ዝተማሃሩ ፈሪሳውያን ሕጊ ዝፈልጡ ገለ እዮም ነይሮም ዮሐንስን ጴጥሮስን ደው ምስ በሉ ግና እንታይ ሪኦም ኢሎና ዘይተማሃሩ ገሊላውያን ኢሎም ዘይተማሃሩ ምዃኖም መጀመርያ ሪኦም ዳሕራይከ ዘይተማሃሩ ከለውስ ጭዋታት ምዃኖም ካርዮም بمتى على اللي مملنا نس يسوس كم زنبور دما على اللي يوم بمتى على اللي مم نس يسوس كم زنبور نا يسوس بحري نابوم تاي كوينو حلالي اتنا يسوس زنبر بحري انتدا نابانا زيت حلاليفو شجرال لنا مالك ترانسفورميشن ويكا لوتي ابيوتنا ايمتزنالو مالك لوتي خمت زخل ابي يسوس زنبر كله نابانا خمتزن كله مالك لذي تفقر زيها نعوم بتزقبروه ناي منفس قدوس حيليهم على اليوم نعنا دك مزامرتي مخانكم كلل يوم يوم استبح لنا هانداي بالصبري صبري لذي قديت لنا مالتي كنفاقر نحددنا قديت لنا فيليوس زغونه نايحولنا الزغونه امونغو سبات زبلو امونغونا احوات بدم يسوع كريستوس تعدقنا كساب زغونا كله زلو فارب له مالتي قديت فقر خلونا تزاز فتينا تلينا إلى مالك كان مولق عين غيرنا خبزيا ولا حدا مملق مخنيات يبلنا فقري كل اللوين تزاز لزغنا نايزيا بيها قال تزاز لزغنا مالتي بأمنة يسوع كريستوس نبياتنا لنا نفس درابيت أملاخ أتينا لنا نفس درابيت أملاخ كنوا قاعد نتقينا من قدنا من قدنا توينا سدرابيت كوينا كل جزء كل مالا لسه توينا جنا أنت يدلنا فقر يدلنا أنت دا تفعل بوديلا كاب سدرابيت أملا تبوديها